ሰላም ክቡራት ተኸታተልቲ። ልምዲ ሓደ ባህርያት ኮይኑ ኣብ ዕለታዊ ህይወትና ብዙሕ ከይሓሰብና ብተደጋጋሚ እነዘውትሮ እዩ። ኣብዚ ከም ኣብነት ንጎ ተንሲእኻ ገጽካ ምሕጻብ፣ ብራሽ ምግባር፣ ኣብ ሞባይልካ እንታይ ሓድሽ ነገር ኣሎ ምርኣይ፣ በቲ ወትሩ ናብ ስራሕካ እትወፍረሉ መንገዲ ምጉዓዝ ክጥቀስ ይከኣል። እንተ ደኣ ሓደ ነገር ብተደጋጋሚ ነዘውትሮ ኮይና ናብ ልምዲ እዩ ዝምዕብል። እዚ ማለት ነዚ ነገር ንኸተግብሮ ብዙሕ ዝሕስብ የብልካን። ስለምንታይ ንዝብል ሕቶ ሳይንቲስት ከም ዝገልጽዎ ሓንጎልና ኩሉ ግዜ ንጥፈታት ንምዕማም እንጥፍኦ ሓይሊ ንምዕቃብ ነገራት ብውሑድ ሓይሊ እንዓመሉ መንገዲ ኣብ ምንዳይ እዩ ዝርከብ። መታን ነዚ ዝዓቀቦ ሓይሊ ንኻልእ ኣገዳሲ ንጥፈት ንምዕማም ክንጥቀመሉ። እዚ ንዓና ዓቢ ብልጫ እዩ። ምኽንያቱ ኣእምሮና ነዚ ብተደጋጋሚ እንዘውትሮ ናብ ልምዲ ብምቕያር ንሓዋሩ ኣብ ሓንጎልና ስለ ዝኽዝኖ። ንኣብነት ሓንቲ መኪና ምዝዋር እንተ ደኣ ተማሂርካ ንሓደ ክልተ ወርሒ መኪና ምዝዋር ኣቋሪጽካ ጸኒሕካ እንደገና መኪና ክትዝውር እንተ ደኣ መጺኻ መስርሕ ምዝዋር መኪና ኦረዲ ኣብ ሚሞሪኻ ስቶር ኮይኑ ስለ ዘሎ ካልኣይ ግዜ ምዝዋር መኪና ምምሃር ኣየድልየካን እዩ። ኣብዚ ግን እቲ ጸገም ሓንጎልና ኣብ መንጎ ሕማቕን ጽቡቕን ልምዲ ዘሎ ፍልልይ ክፈልጥ ኣይክእልን እዩ። ንሱ ዝኾነ ኣብ ዕለታዊ ህይወትና ብተደጋጋሚ እንዘውትሮ ነገር ናብ ልምዲ ንምልዋጥ ጥራይ እዩ ዝቃለስ። መታን ነዚ ነገር ንምዕማም እንጥፍኦ ሓይሊ ብምዕቃብ ንኻልእ ኣገዳሲ ነገር ክጥቀመሉ። ንሓደ ሕማቕ ልምዲ ንኽትገድፎ ወይ ክትቅይሮ ቀሊል እኳ እንተዘይኮነ ግና ዘይከኣል ኣይኮነን። ንሎሚ እምበኣር ኣብ ዘ ፓወር ኦፍ ሃቢት እትብል መጽሓፍ ብቻርልስ ዱሂግ ዝተደርሰት ተመርኪስና ንሓደ ሕማቕ ልምዲ ብኸመይ ንገድፎ ወይ ከኣ ብኻልእ ጽቡቕ ልምዲ ንትክኦ ክንርኢ ኢና። ደራሲ ቻርልስ ዱሂግ ንሓደ ልምዲ ክንገድፎ ወይ ክንቅይሮ እንተ ደኣ ኮይና መጀመርያ እዚ ልምዲ ብኸመይ እዩ ዝምስረት ወይ ከኣ ዝፍጠር ክንፈልጥ ኣለና ይብል። ዝኾነ ልምዲ ኣብዞም ዝስዕቡ ሰለስተ ደረጃታት ተመርኪሱ እዩ ዝምስረት። ንሳቶም ከኣ ኪው ወይ ከኣ ትሪገር፣ ሮቲን፣ ሪዋርድ ይበሃሉ። እስከ ነዞም ደረጃታት ሓደ ብሓደ ንርኣዮም። ሓደ ልምዲ መጀመርያ ብኪው ወይ ከኣ ትሪገር እዩ ዝጅምር። ኪው ወይ ትሪገር ማለት ብሰንኪ ፍሉይ ቦታ፣ ፍጻመ፣ ዝተወሰነ ግዜ ናይ መዓልቲ፣ ስምዒት ዝኣመሰሉ ነገራት ንሓደ ነገር ንምትግባር ኣብ ውሽጥኻ ዝለዓል ወይ ከኣ ዝፍጠር ባህጊ እዩ። ንኣብነት ምስ የዕሩኽትኻ ንኬፋት እንዳበልካ ሽጋራ ምስሓብ እንተ ደኣ ለሚድካ ንየዕሩኽትኻ ኣብ እትረኽበሉ ሽጋራ ናይ ምስሓብ ባህግኻ ኣብ ውሽጥኻ ይፍጠር። እዚ ማለት ንየዕሩኽትኻ ምስ ረኣኻ ሽጋራ ሰሓብ ሰሓብ ይመጸካ። ወይ ከኣ ምስ ተጨነቅካ ሽጋራ ትስሕብ እንተ ደኣ ኣሊኻ እዚ ስምዒት ሽጋራ ናይ ምስሓብ ባህግኻ የለዓዕለልካ ወይ ከኣ ትሪገር ይገብረልካ ኣሎ ማለት እዩ። ብድሕሪ እዚ ሰባት ትሪገር ምስ ኮኑ ናብ ካልኣይ ደረጃ ሮቲን እዮም ዘምርሑ። ሮቲን ማለት ብሰንኪ እዚ ኣብ ውሽጥኻ ተፈጢሩ ዘሎ ባህጊ ተደፋፊእኻ ነዚ ነገር ንምትግባር እትወስዶ ስጉምቲ እዩ። እዚ ማለት ሽጋራ ክትስሕብ ምስ እትደሊ ካብ ሽጋራ ምግዛእ ጀሚርካ ክሳብ ሽጋራ ካብ ጁባኻ ኣውጺኻ ወሊዕካ ንምስታይ እትወስዶ ስጉምትታት ሮቲን ይበሃል። ኣብ መወዳእታ ዝመጽእ ደረጃ ሪዋርድ እዩ። እዚ ልምዲ ዝምስረተሉ እዩ። ሪዋርድ ማለት ከኣ ነዚ ነገር ምስ ተግበርካዮ እትረኽቦ ዓስቢ ወይ ከኣ ሽልማት እዩ። ንኣብነት ሽጋራ ወሊዕካ ምስ እትሰቲ ኣብዛ ሽጋራ ዝርከብ ኒኮቲን ኣብ ሓንጎልካ ዶፓሚን ብምፍጣር ንግዚኡ ጽቡቕ ከም ዝስምዓካ ይገብረካ። እዚ ኸኣ ሽጋራ ብምስሓብ እትረኽቦ ዓስቢ ወይ ከኣ ሪዋርድ ይበሃል። እዚ ልምዲ ሕማቕ ይኹን ጽቡቕ ብዘየገድስ ኣብ ዓንኬል እዞም ሰለስተ ደረጃታት ኪው፣ ሮቲን፣ ሪዋርድ ብምዛር ይደጋገም እንተ ደኣ ሃልዩ ናብ ሓደ ሓያል ልምዲ እዩ ዝምዕብል። ልምዲ ኣብ ሓንጎልና ሓንሳብ ስሩ እንተሰዲዱ ኸኣ ምሉእ ብምሉእ ክትገድፎ ኣይትኽእልን ኢኻ። ስለ ዝኾነ ኸኣ እዩ መብዛሕትኦም ሰባት ኣነ ነዚ ወልፊ እዚ ክገድፎ እየ ብምባል ክገድፍዎ ይጅምሩ እሞ ድሕሪ ቁሩብ መዓልታት ከኣ ናብ ንቡር ዝምለሱ። ስለዚ እቲ ዝሓሸ መንገዲ ነዚ ሕማቕ ልምዲ ምሉእ ብምሉእ ክትገድፎ ዘይኮንካ ብኻልእ ጽቡቕ ልምዲ ክትትክኦ ኣለካ እዩ ዝብል ደራሲ። ብኸመይ ንዝብል ሕቶ መጀመርያ ናይዚ ክትቅይሮ ደሊኻ ዘለኻ ሕማቕ ልምዲ ኪው፣ ነዚ ሕማቕ ልምዲ ዘለዓዕለልካ ሮቲን፣ ንምትግባሩ እትወስዶ ስጉምቲ ሪዋርድ፣ ምስ ተግበርካዮ እትረኽቦ ዓስቢ ክትፈልጥ ኣለካ። ነዚኦም ምስ ፈለጥካ ብድሕሪ እዚ ሮቲን ናይዚ ሕማቕ ልምዲ ንምትግባር እትወስዶ ስጉምቲ ብምግዳፍ ብኻልእ ሓድሽ ሮቲን ተክኣዮ። ደራሲ ነዚ መስርሕ እዚ ዝያዳ ንምብራህ ናይ ገዛእ ርእሱ ተመክሮ ከም ኣብነት ብምቕራብ እዩ ከረድኣና ፈቲኑ። ደራሲ ነዛ መጽሓፍ ኣብ ዝጽሕፈሉ ዝነበረ እዋን መዓልታዊ ፒዛ ናይ ምብላዕ ልምዲ ኣማዕበለ። ብሰንኪ እዚ ኸኣ ክብደቱ ይውስኽ ነበረ። ሓደ መዓልቲ ኸኣ ነዚ ሕማቕ ልምዲ ንኽቕይሮ ወሰነ። ኣብቲ ግዜ ንሓደ ሕማቕ ልምዲ ንኽትቅይሮ እንታይ ክትገብር ከም ዘለካ ይፈልጥ ስለ ዝነበረ ነዚ ሕማቕ ልምዲ ንምቕያር ተበገሰ። ንቑሩብ መዓልታት ድሕሪ ዘካየዶ ትዕዝብቲ ናይዚ ኣማዕቢልዎ ዘሎ መዓልታዊ ፒዛ ናይ ምብላዕ ሕማቕ ልምዲ ኪው፣ ሮቲን፣ ሪዋርድ ክፈልጥ ከኣለ። ንሱ ኸኣ ከምዚ ዝስዕብ ይመስል። መዓልታዊ ከባቢ ሰዓት 3 ኣቢሉ ስለ ዝስልችዎ ፒዛ ምብላዕ ደስ ይብሎ። ብድሕሪ እዚ ናብ ኣብ ከባቢ ስርሑ ዝርከብ ሬስቶራንት ብምኻድ ፒዛ ብምእዛዝ ምስ የዕሩኽቱ እንዳየዕለለ ምቁር ፒዝኡ ብምቁዳስ ናብ ስርሑ ይምለስ ነበረ። ኣብዚ ከባቢ ሰዓት 3 ዘሎ ግዜ ናይ ሕማቕ ልምዱ ኪው ይኸውን ኣሎ ማለት እዩ። ማለት ኣብዚ ግዜ እዚ ፒዛ ናይ ምብላዕ ባህጉ ኣብ ውሽጢ ይለዓዓል ኣሎ ማለት እዩ። ሮቲን ከኣ እዚ ካብ ስርሑ ተንሲኡ ናብ ሬስቶራንት ከይዱ ፒዛ ብምእዛዝ ምስ የዕሩኽቲ እንዳዓለለ ፒዛ ምቁዳስ ክኸውን እንከሎ፣ ሪዋርድ ከኣ መቐረት ናይዚ ምቁር ፒዛ ይኸውን ኣሎ ማለት እዩ። ብድሕሪ እዚ ነዚ ከባቢ ሰዓት 3 ኣቢሉ ምስ ኮነ ስለ ዝስልችዎ፣ ኣብ መንጎ ስርሑ ገዲፉ ናብ ሬስቶራንት ብምኻድ ፒዛ ብምእዛዝ ምስ የዕሩኽቱ እንዳዓለለ ፒዛ ምቁዳስ ንዝወስዶ ስጉምቲ ማለት ሩቲን ብኻልእ ሓድሽ ሩቲን ክቕይሮ ወሰነ። ኣብ ቀዳመይቲ መዓልቲ ከባቢ ሰዓት 3 ኣቢሉ ክስልችዎ ምስ ጀመረ፣ ኣብ ክንዲ ናብ ሬስቶራንት ከይዱ ፒዛ ዝገዝእ ደገ ወፂኡ ቁሩብ ኮለል ኮለል ኢሉ ናብ ቦትኡ ተመልሰ። ኣብ ካልኣይ መዓልቲ እውን ኣብዚ እዋን እዚ ኣብ ክንዲ ፒዛ ቡን ብምእዛዝ ቡኑ ሰትዩ ተመልሰ። ኣብ ሳልሳይ መዓልቲ ከኣ ልክዕ ከባቢ ሰዓት 3 ክስልችዎ ምስ ጀመረ፣ ኣብ ክንዲ ናብ ሬስቶራንት ከይዱ ፒዛ ምእዛዝ ምስ መሳርሕቱ ንርብዒ ሰዓት ዝኣክል ብምዕላል ናብ ቦትኡ ተመልሰ። ብኸምዚ ኣገባብ ሓድሽ ሩቲን ብምትእትታው ኣብ ከባቢ ሰዓት 3 ናብ ሬስቶራንት ኬድካ ፒዛ ናይ ምብላዕ ልምዱ ብኻልእ ልምዲ ከም ኣብ ከባቢኡ ምንቅስቓስ፣ ቡን ምስታይ ወይ ከኣ ምስ የዕሩኽቱ ምዕላል ዝኣመሰለ ካልእ ልምዲ ቀየሮ። ንሕና እውን ከምዚ ጌርና ነዞም ደረጃታት ብምኽታል ንዝኾነ ሕማቕ ልምድና ብኻልእ ጽቡቕ ልምዲ ክንትክኦ ከም ንኽእል እዩ ደራሲ ኣብ ጽሑፉ ዝገልጽ። ዝኸበርኩም ተኸታተልቲ፣ ንሎሚ ንሓደ ሕማቕ ልምዲ ከመይ ጌርካ ብኻልእ ጽቡቕ ልምዲ ትትክኦ ካብ መጽሓፍ ዘ ፓወር ኦፍ ሃቢት ብምውካስ ዘዳለኽዎ ነዚ ይመስል። ኣብዛ ቻነል ሓደስቲ እንተ ደኣ ኾንኩም እሞ ኸኣ እዛ ቪድዮ መሃሪት ኮይና እንተ ደኣ ረኺብኩማ ሳብስክራይብ ምግባር ኣይትሕመቑ። ስለቲ ምክትታልኩም ብልቢ እናኣመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም ጽንሑ።